ኣቲ ዓለም በሻዕ ነጅስ! ኣሕኽራነት ዓለም በጃኻ! እስኻ እንታይ ካብ ምልማን ሓሊፍካ ክትልምኒ ትውዕል ዛኒ? ኣበይ ንህዝቢ ትግራይ ድምፂ ኮይንክ ትኣስሪ? ንህዝቢ ትግራይ ድምፂ ይኮነን፣ ቀዳይ ቀዳይ ትገብርዮ። ኦ ማይ ዳደ ገፋሸላ፣ ገርገርና። ዋ፣ እንታይ ምልከተካ? እንታይ ምልከተካ ኣይኮነን፣ እንታይ ኢኻ ትሰርሓ? እንታይ ምልከተካ? ናይ እንታይ ተቃዋማይ ድኻ? እንታይ ሃይማኖትካ? እንታይ ምልከተካ? ሰላም ክቡራት ተኸታተልተይ፣ ከመይ ኣለኹም? ሎሚ እውን ብሓዱሽ መደብ ተመሊስና ኣለና። ኣብ ናይ ሎማዓንቲ መደብና ዝተፈላለዩ ሓደሽቲ ሓበሬታታት ኢና ሒዝናልኩም ቀሪብና ዘለና። ካብኦም ድማ ሎሚ ብጣዕሚ ዘሕዝን ሓደ ሓበሬታ እዩ በፂሑና ዘሎ። ሓደ ሓውና ብጣዕሚ ብዘሕዝን መንገዲ ዓርሰ ቅትለት ከም ዝፈፀመ እዩ ሓበሬታ በፂሑና ዘሎ። ብምንታይ ምኽንያት እዩ ዓርሱ ቀቲሉ ዝብል ንሱ ኣብ ናይ ሎማዓንቲ መደብና ብሰፊሑ ክረአና፣ ብዙሕ ነገራት እውን ካብኡ ክንመሃር ኢና ማለት እዩ። ብኻልእ ድማ ሎሚ ሞኒካዊት ንዓለም ቦሻዕ እውን ብዛዕባ ዝተዛረበታ ነገራት ንብዙሃት ሰባት እንዳዘራረበ እዩ ዝርከብ። ንብዙሃት ሰባት እውን ብጣዕሚ መዝናነይ ምስሊ ኮይኑ ኣሎ ማለት እዩ። ንሱ እውን ኣብ ናይ ሎማዓንቲ መደብና ብሰፊሑ ክረአና፣ ናይ ታታ መዓንዱር ከምኡ እውን ሸላን ካልኦትን ዝተፈላለዩ ኣብ ማሕበራዊ ሚድያታት ሎሚ ብጣዕሚ መዘራረብቲ ኮይኖም ዝወዓሉ መዘናግዒ ዝኾኑ ምስልታት ከምኡ እውን ናይ ኣውል ስዒድ ድማ ሎሚ ብዛዕባ ጽምዶ እስራኤል ሓደይ ዝወፀት ሓበሬታ እውን እየ ሒዘልኩም ቀሪበ ዘለኹ። ነታ ሚድያ ድማ ሓደሽቲ ዝኾንኩም ሰባት ቅድሚ ናብቲ መደብና ምቕጻልና ሰብስክራይብ ምግባርኩም ኣይትረስዑ ኣሕዋተይ። እስካ እታ መደብ ድማ ላይክ ብምግባር ንጀምር ኣሕዋተይ። እስኪ ከም መጀመሪ ኾንና ድማ ዴቭ ሓውና ብጣዕሚ ዘሕዝን ናይ ፍቕሪ ታሪኹ እዩ ዘጻውተና ዘሎ። ብጣዕሚ እውን ንሶም እውን ልቦም ተንኪፍዎም ኣሎ ማለት እዩ። እስከ እታ ምስሊ ድማ ተኸታቲልና ንመለስ፣ ዘለኩም ሓሳብ ድማ ጸሓፉልና ኣሕዋተይ። ከምቶም ዝበልካዮም ሽግር ዘለዎም ካብ ጎቤ መፅየ፣ ሓንቲ ፈለጥነ ብዘይካ ዓርበላ ክርበላ፣ ኣኽላባት ከዓ ነይሮምና፣ ነብሪ ዝኾኑ ኣኽላባት፣ ተረዲኣኒ። ምስኦም ምጉያይ ኢልካ ከም ናንቲለ ዛግራ ገለ በልኩ ገለ፣ ተረዲኣኒ። ወላ ሓንቲ ዘይፈልጥ ህይወት ግን እቲ ከም ምምሃር ምሃር ነይረ፣ ተረዲኣኒ። ዳርጋ ዕድመይ ሙሉእ ንዓባ ኣብዚ መን ኣሎ ድዩ ብልቡ ዘፍቅር ሰብ ርኢኻ ትፈልጥ ኢኻ? ሸላ ደይኮንካን ኣይሶም ናይ ሳልስቲ ምስታ መን ኢኻ ትብላ ሰገን ተራኺብኩም ኣብ 3 መዓልቲ ምስ ፈታሕኩሞ ህይወት ስለ ዝረኣኻ ባዕላ ትፈልጥ ኢልካ ስቕ ኢልካ ሓንቲ እንታይ ዶ ኣብ ልብኻ ነፊሕካ ትኸይድ ነርካ። ኣነ ከምዚ እንታይ ገብር ነይረ? ዘርባዕባዕ ብል ነይረ። ምኽንያቱ ፍቕሪ ይፈልጥ ጓል ኣይፈልጥ ነይረ። ያ ልክዕ ታሲኻ ኣባላ ልክዕ ታሲኻ። ተሃስየ ውሽጠይ ሕጂ በቃ ጸሊም እዩ። ረዳእኒ ሕጂ ተሃስየ ሕጂ፣ ንሱ እዩ ሃሲኒ። ህይወት ትበሃል ኣይፈልጣን እያ። ልክዕ ልክዕ ዴቭ ሓወይ፣ ዝብደልካ ሃሲንካ እምበር ዴቭ ሓወይ ኮ ማራ ተበዲልካ ኣብዚ ህይወት እዩ ተንዳ። ታንክ ዩ ሸላ ሓወይ፣ መወዳእቱ ዝተረዳእካ። ታንክ ዩ። ያ። ያ ከምዚ ብሸለካ ሰብ ከፍቅር ከሎ እኮ ተተም ክንደይ ሓደጋ እውን ከጋጥሞ ክእል። ሰብ ግን ስኢሉ ብሸለል ከላ ላ ላ ላ ወዲ ሰብ ኣብ ፍቅሪ ሕጂ ገሊኦም ያው ንብለኩም ኣሎ። ክንደይ ግዜ ሓደጋ ዘየጋጠመኒ ንዓይ፣ ክንደይ ግዜ ካብ ሳይክል ዘይወደቅኩ ብፍቅሪ ክሓስብ እኳ እዩ እንዳኸልኩስ ብፍቅሪ ክሓስብ ክንደይ ግዜ ካብ ሳይክል ዘይወደቅኩ። እዚ ብርከይ ቀሊዕ ተዘርእየካ ኩሉ ተኸፊቱ እዩ ዘሎ። ምስኪና። ኣነ ዴቭ ሓወይ ስለምንታይ ድየ ኣነ ዝብሎም ንግሆ ተሲኡ ክልተ ሓሳብ ሕሰብ እየ ዝብሎም፣ ካብ ክልተ ንላዕሊ ከይትሓስብ እየ ዝብሎም። በቃ እዚ ሕጂ ሓደ ህይወት ዝረኣየ ዋይ ኣንታ ሙሽሙሽ ብሓንቲ ጓል ይብለኒ ኣሎ። ረእዮ ሕጂ ንሱ 10 ረክብ ይኸውን። ያ ኣነ ግን ዋላ ምስ ሓንቲ ሽግር ኣለኒ እየ ዝብል ዘለኩ። ዋላ ሓንቲ ክእለት የብለይን ተረዲኣኒ። ያ ጓል እንታይ ኢልካ ትሓታ ከማን ኣይክእልን እየ። ኣይፈልጦን እንታይ እየ ክብላ። እስከ ምኽታል ድማ ኣወዳት ሓበሻ መጥፊኢኹም ቀሪቡ እዩ ዘሎ። እስከ እታ ኣብ ላይቭ ዝነበረት ምስሊ ድማ ተኸታቲልና ንመለስ። ዝሓደ ዳንጎኦም ቀጢን ዝኾነ ኣወዳት ክጠፍኡ ኣለዎም ይብል። ዝሓደ ድማ ሓፀርቲ ክጠፍኡ ኣለዎም እዩ ዝብል። እስኹም ድማ ትብልዎ ኣብ ቦታ ኮመንት ጸሓፉልና። ናቶም ምስሊ ድማ ተኸታቲልና ንመለስ። ብጣዕሚ መዘናግዒ። ኤርትራውያን ክስታይ ዳንጎኦም ቀጢን እዩ ገለገለ እየን ዝብላና። ተረዲኻኒ ሕጂ? ኣብዚኣ ሓሳብ ኣላትኒ። ኣብዚኣ። ቴንክ ዩ፣ ቴንክ ዩ ራኪ። ናተይ ፕላን እንታይ መሲልካ? ሓፀርቲ ሰባት ከጥፍኦም እየ ደላ ኣነ። ናምበር ዋን እዚ ናተይ ዕላማ እዩ። እዚ ሓፂር ሰብ ኣብ ምድሪ ኤርትራ ክጠፍእ ኣለዎ። እንተረኺብካዮ ክትደቁሶ ጥራይ ዘለካ። እዚ ኢናፍ። ሓፂር ሰብ ኣብ ኤርትራ ተተረኺቡ ማለት እዩ። ከፅንቶ እየ ደላ። እዚ ናተይ ቅዋም ሓደ እዩ። ድሕር መፂኡ እውን ብስግሮ ዶብ ናብቲ ዓዲ ብሌጋል ዋላ ተመፂኡ ካብቲ ኤርፖርት ንኣተዎ ከሎ ኣብቲ ሳንጣ ዓሽሊካ ምስዳድ ጥራይ። ፊኒሽ። ሓፂር ሰብ ተረኺብካ ወዲእኻ ኣለኻ። እዚ ናተይ ቅዋም እዩ፣ ተቐዳማይ እዩ። እሞ ሸላ ሸላ፣ እዚ ሰብ እዚ ክነእስሮ ኣለና ዓድና ምስ ኣተወ። ፕሊስ ፕሊስ። እዚ ፅንተት ጆኖሳይድ ኣብ ሓፀርቲ ሰባት ትፍፅም ኣሎ እዚ ወዲ እዚ። እዚ ወዲ እዚ ፕሊስ ብዓይኒ ጥርጣረ ክትሪኦ ኣለካ ሸላ። ብጣዕሚ እዩ ዝገርም መዘናግዒ ናይዚኦም መወግዒ ብጣዕሚ እዩ ዝገርመኒ። እስከ ዘለኩም ሓሳብ ፀሓፉልና። ነታ ሚድያ እውን ላይክ ሼር ምግባርኩም ሰብስክራይብ ምግባርኩም ኣይትረሱ። ንዓኹም ምንም ማለት ኣይኮነን። ነታ ሚድያ ግን ሰፖርት ስለ ዝኾነ ሰብስክራይብ ምግባርኩም ኣይትረሱ ኣሕዋተይ። ብምቕፃል ድማ ብዛዕባ ናይ ጣጣሚ ዓንዱ ኣፍታ ቀይሕ ዝተኸደነት ናይ ጣጣሚ ዓንዱ ኣፍቃሪቱ እያ ማለት እዩ። ንዓዮም ዘዋርድዋ ዘለዉ ነንሸላ። እስከ እታ ምስሊ ድማ ተኸታቲልናያ ንመለስ። ቀይርኩም ስጋብ ዛጊም ትውዳእ ቀይርክስ ኩም ተኽርየኪ። ኣብ ቅድሚ ኣምላኽ ሓልፍ እንትን ይጸለኒ። እኔም ገጸይ ሞዴል ኣለኹ ኣነ ይነግረኩ ኣለኹ። ጓል እንዲ ከማኺ ጡብ ኣለኪ፣ ገለ ዓይነት ጡብ ኣለኪ፣ ተረዲእኽኒ? ኣብዚ ገለ ኣለኪ፣ ኣብቲ ሓደ ግን ሸታሕታሕ እዩ። ካልኣይቲ ስልኪ ኣለትክን የብልክን? ካልኣይቲ ቴሌፎን ኣነ ግን ቻርጀር ወዲኣ ኣላ። ኣቲ ቻርጀር ባግበር ዘ ቪድዮ ተኣቲኺ ኣብ ቅድሚ ኣምላኽ። ኣበይ ክንኣቱ? ኣብ ናትኩም እዚ? ኣብዚ ኣብዚ። ሱፐር። ኣነ መዓኮር ዝፈልጦ ካሊእ እዩ ሞዴለይ። ኣነ መዓኮር ዝፈልጦ ካሊእ እዩ። ናይ ተፈጥሮ መዓኮር ኣለኪ ግን መዓኮር የብልክን። ናይ ተፈጥሮ ግን ኣለክዋ። ብዘይ መዓኮር ኣብ ፍጠር ኮንኪ ናይ ተፈጥሮ ኣለኪ ግን የብልክን ጠቕላላ። ናይ ተፈጥሮ ኣለኪ። ኦኬ፣ እሺ። ንመጀመርያ ግዜ ጋይስ፣ ንመጀመርያ ግዜ መዓኮር ክከሓድ ከሎ። ናትክን ኣብ ኬፍ ኣለዎ እኮ። ዋ፣ መዓኮር ከምኡ ድዩ? ያ፣ ዲዛይን ኣለኪ ግን ናትኪ፣ ያው ማን ሽትም። ያ፣ ናይ ቅርፂ ደኣ ኣለኒ። ቅርፂ ኣለኪ፣ ያ ማን። ኣነ ሕጂ እንታይ መሲልኪ? ናተይ ሕጂ ጡበይ ክንዲ ናትኪ ይኮን፣ ናተይ ማእከላይ ኣይወደቕን፣ ናተይ ናትኪ ወዲቑ ኣሎ ጡብኪ። ወዲቑ ኣሎ ሓቂ ጡብኪ? ዋ፣ እዛ ጓል እዚኣ ደኣ ኮነ ኢላ እንደ ደሓን፣ እሺ፣ በቃ፣ ጽቡቕ ፍቅረት። ወዲቑ ኣሎ ጡብኪ መስለኒ። ወዲቑ፣ ናተይ ወደቐን። እዮ፣ ናተይ ወደቐን። ናትኪ ወዲቑ ኣሎ። እሺ፣ እዋ፣ እዋ፣ ናትኪ ወደቐ፣ ናተይ ወዲቑ፣ ጽቡቕ ኣለኺ። ኣነ ደኣ ክረስኒ ጸኒሐ ናይ ብሓቂ መስሎ መዓኮረይ ክጠፍስ። ኣከሊ ጡብ ኣለዋ። ጋይስ፣ ኣነ ንወላድ ክብለኩም ኣለኹ፣ ጡብ ኣለዋ ገለ ዓይነት፣ ግን መዓኮር ግን የብልክን። ሸታሕታሕ ስፖርት። ጋይስ፣ ኩለኹም፣ መዓኮር ጋይስ፣ ኩለኹም ማለት እዩ፣ ኩለኹም ሼር ግበሩለይ፣ ብምሉእኹም። ሓንቲ ግዜ ክቐጽዕ ኣይደልን እየ፣ እሺ፣ ጋይስ። ጋይስ፣ ኩለኹም። መትከል ሃይማኖት ኣይብርካን፣ መትከልካ የለካ። ወላ መትከል እንታይ ምልከተካ? ኣነ መንግስቲ እየ። ዋ፣ እንታይ መንግስቲ? ናይ ምንታይ መንግስቲ? ናይ መንግስቲ ናይ ነብሰይ፣ ናይ ሃገር። እሞ እንታይ እዩ ዓጀውጀው ዘብለካ ዘሎ? እንታይ ዓጀውጀው ዘብለካ ዘሎ? እንታይ መትከልካ ገለገለ ዘብለካ ዘሎ? ዓጀውጀው ዝበሃል ነገር የለን። እሞ ላላላ፣ ናይ መትከልካ ሲ፣ ናይ መትከልካን ዘይመትከልካ እንታይ እቲ ናብ መትከለይ፣ ናይ መትከለይ፣ እንታይ መትከለይ? መትከል ኣለኒ። ያ፣ መትከል ኣለኒ እዩ። ኣብዚ እንታይ ዝብል መትከል ኣለካ? እንታይ ዓይነት ጉሩብ ኣለካ? እንታይ ዓይነት መትከል ኣለካ? እንታይ ጉሩብ ኣለካ? ኦኬ፣ ጉሩብ ናተይ ዳ? ያ፣ ኣነ ሃገራዊ እየ። ንስኻ እንታይ? ናይ ምንታይ ሃገር፣ እንታይ ሃገራዊ? ኩላትና ሃገራዊ። ሃገራዊ ኣነ ብሃገረይ ዝመጣ፣ ኣነ ብሃገረይ ከኒ ዝኾነ ነገር ሕማቕ ኹን፣ ኣነ ዝቃወም፣ ብሃገረይ ከኒ ዝቃለስ ሰብ እየ። ንሃገረይ ከኒ ኣሕሊፈ ዝህብ ሰብ እየ ኣነ። ንሃገር መን ኣሕሊፉ ይህብ? መን ኣሕሊፉ ይህብ ንሃገር? ንስኻ ዲኹም ፖለቲካ ተዛሪብኩም ዲኹም ወረቐት ትወስዱ? እንታይ ተዛሪብኩም ዲኹም ትወስዱ? ካብ ሃገረይ ሕማቕ ኣሎ፣ ሃገረይ ሕማቕ ኣላ፣ ካብ ሃገረይ ከምዚ ተሰዲደ፣ ከምኡ ኢልኩም ዲኹም ትወስዱ? ኣነ እወ፣ ኣነ ከምኡ ኢለ፣ ንስኻ ኸ ንባዕልኻ። ኣነ ኸ በልበል፣ ኣነ ኸ ኤርትራዊ፣ ከም ኦሪጂናል ኤርትራዊ ኸ ቃል ኣይተዛረብኩን፣ ቃል ክገርመካ። ቃል ተዛረብካ ሸዳ። ቃል ኣይተዛረብኩም ብለካ ኣለኹ። ቃል ኣይተዛረብኩም። ኣነ ክሰርሕ መፂአ ከም ሰብ። ንስኹም ግን ዘይተኣሰርኩም ተኣሲርና ኣለና ትብሉ። እስከ ብምቕፃል ድማ ነንወዲ ጣባ እውን ምሕማይ ጀሚሮም እዮም ዘለዉ ዝመስል። ብጣዕሚ እዩ ዝገርም። እስከ ናቱ ምስሊ ድማ ንሞኒካዊት እዮም ዘዋርድዋ ዝሓምይዋ ዘለዉ። እስከ እሳ ድማ ተኸታቲልና ንመለስ ኣሕዋተይ። ሕጂ ብዛዕባ መርሃዊት ኢና ንዛረብ፣ ወይ ብናታ ሽም ዝጠመቐቶ ሞኒካ ማለት እዩ። ገለ በለና ናይ ሞኒካ። ሞኒካ መን እያ? ጽቡቕ። ሞኒካ መን እያ? መጀመርያ መርሃዊት ንብላ። ካብቲ ገዛ መበል ታሽዐይቲ እያ። እዚኣ ሞኒካ ትበሃል ጓል ተወሊዳ ካብ ኣባባልየ ዝበሃል ኣምሓራይ። በዲኣ ጎንደሬ፣ በቦኣ ጎንደሬ። እዚኣ በዲኣ ጎንደሬ፣ በቦኣ ጎንደሬ እያ። እዚኣ ሞኒካ ትበሃል ጓል ኣባባልየ፣ መርሃዊት ኣባባልየ። መርሃዊት ኣባባልየ ግን ኣፋ ተሓዘ ትሓይሽ። ሕጂ እዚኣ ሰብ እዚኣ ከምዚ ሓደ ተልእኾ ኣለዋ እያ ድብላኒ። ምክንያቱ ኣጊዳ እኮ ሓደ ግዜ ነጊራትና እያ። ኣቦይ ጎንደሬ፣ ኣደይ ጎንደሬ፣ ኣነ ፍተው ጽልኡ፣ ኤርትራውያን ዓድና ከይትኣትዉ ደርሒ ሕጂ ክተሓሓዘኩም እየ እንዳበለት እኮ እያ ትዛረብ ነይራ። ኣጊዳቶ እኮ እያ ኩሉ። ልክዕ እዩ። እንታይ ንጽበ? እስኪ ኣባባሌስ መን እዩ? እንታይ እዩ ነይሩ እቲ ዓዲ? እንታይ እዩ፣ ነጋዳይ ድዩ ነይሩ? ኣባባሌ ኣምሓራ እዩ። ልክዕ ከምዚ ቃና ቆቢዕ ዝገብር እንታይ እሞ ትብሎ፣ ከምዚ እቲ እንታይ እሞ ክብለካ እየ፣ ኣነ እዛ ጸቢቐ እየ ዝፈልጦ እቲ ሰብኣይ። ብዕድመ ዓብዪ ሕጉብ ዝበለ ሰብኣይ እዩ። ኣብዚ ናይ ወታደር ንግሆ ንግሆ ክጎዩ ከለዉ እዞም ከምዚ ትሬኒንግ ክገብሩ ከለዉ እሱ ይደርፈሎም ነይሩ። ኣባባል ኢልና ከምቲ ናቱ ኢልና ንላገጽ ንስሓቕ ነይርና። ኖርማል ምሽ ማድያ ገይሩ እቲ ገዛ ስዋ ክኣቱ፣ ምክንያቱ እቶም ኣምሓርናዊ እዮም ዝያዳ ዝፈትዩ ነይሮም ስዋ። ምክንያቱ ስዋ ምስ ጓል ዓዶም እያ። ብዓዶም እዮም ዝዕልሉ። ከምቲ ሓንቲ ኤርትራዊት ኣብ ኣዲስ ኣበባ ከይዳ ባር ተኸፊታ ኩሎም ኤርትራውያን ዝኸድዋ። ከምኡ እዩ። ዝገርም እኮ እዩ ኣብዚ ማህበራዊ ሚድያታት ዘሎ ነገር ብጣዕሚ እዩ ዝገርመኩም። ንሶም ንሞኒካዊት ይሓፍሩ ኣለዉ። ሞኒካዊት ድማ ነዛ ኣብቲ ምስሊ ትሪእዋ ዘለኹም ሓፍትና ዓለም ቦሻ እያ ትበሃል፣ ትግራወይቲ እያ። ንዓያ ተዋርዳ ተሓምያ ተሓፍራ ዘላ። እስከ እታ ምስሊ ድማ ተኸታቲልና ንመለስ። ላይክ ሼር እንዳገበረና ሰብስክራይብ እውን ቤተሰብ ዘይኮንኩም ሰባት ሰብስክራይብ ብምግባር ቤተሰብ ሁኑና ኣሕዋተይ። ዓለም በሻ ነጅስ ሓኽሮ ዓለም በጃ እስኻ እንታይ ካብ ምልማን ሓሊፍካ ክትልምን ትውዕል? ኣነ ኣበይ ንህዝቢ ትግራይ ድምፂ ኮይንክ ትኣስኺ? ንህዝቢ ትግራይ ድምፂ ይኮነን ቀዳይ ቀዳይ እዚ ትገብርዮ ናብ ባምቡላ ገፅ ክትፀሪ ኣለኺ። ትገብርዮ ፊልተር ቀይርዮ። ቀዳማይ ነገር ክትልምን ኢልክ ምስ ኤርትራውያን ለሓስሓስ ትብሊ ክስኽ ነግረክ በሊ ሕጂ ኣንጻር ኣዶናይ ካብ ኮንክ ዳ ሓለቕ ተካል እጋራ ዓለም በሻ ንበንታ ያልክ ኣነ እንታይ ስኽነ እንታይ ታሪክ ጌርክ ብጀካ ምልማን ኣብ ጎኒ ትግራይ ጌርክ ትኽስኽስ ክትልምን ኢልክ ኤርትራውያን ክህቡኽ ኢልክ ኤርትራውያን ፈትወኩም ኢና ገለ ክትብል ትውዕሊ ነበርኪ። ኣብቲ ጽንኩር ኩነታት ኣዶናይ ለሓስሓስ ዝብል ለሓስሓስ ኢሉ ይፈልጥ ገለ ይፈልጥ ኣብቲ ጽንኩር ኩነታት እምህር ነይሩ። ስኻ ትልምኒ ነርኪ መዓዝ ድምፂ ኮይንክ እዮም ዳ ጎሪብኒ እኳ ከምኡ ኢለ ስስዕቲ ኢኺ ማለት እዩ። ሓሳድ ኢኺ ማለት እዩ። ሓሳድ እያ ብሓዋ ትቐንእ ሓሳድ ኪዲ ተካል ፊልተራ መንካ ምልዕሳዋ ጓራያ ሓሲብ ዋይ ጎሪብኒ ግን ናይቲ ክስቶሳ ኣይተገደስናሉን። ናይቲ እዚ ድሮን ቢንያም ድሮን ስት ሚሊ ዳርጋ ምስተይህልዋት እዩ። እታ ዓለም በሻዕ ግሲ ኣብ ግዜ ትግራይ ዝመከታ እኳ ንፈልጥ በዓል ጓራያ ራያ ዝሓን ፀሪፋትና ትብዘ በዓል ጓራያ በዓል ሸዊት በዓል ብዙሓት በዓል ጂጂ እታ ጂጂ ዝሰልቦ ዶ እሱ እንታይ ጌርክ ትልምኒ ነበርኪ? ኤርትራውያን ክህቡ ኢልክ ካብ ውሽጢ ክደይኮነ ኤርትራውያን ክንፈተኩም ኢና ለማነት ሓሳዊ ንኣዶናይስ ኣንጻሩ ክትከውን ኣተ ኮይና ምሽቶ ሪኣያ እንዴ እንታይ ክትገብር እዩ ሲካ ኣቴንሽን ሲካ ተካል ፊልተራ ኪዲ ፊልተር ክዕሪ ዋ ባሬታ ኣነ ከዓ ኣብ ሓዊ ዘዳኽም ኣብዚ ጽንኩር ኩነታት ሓዊ ዘዳኽም ክጽለአኒ መዓት እዩ ክፍቲ ተካል ተሪታ ጭርናዕ ንዓ ክትመስል እንስሳ ከማን ኣላ። ዋ ዘይስኽስተ ናይ ደቂ ተባዕትዮ መሽም ኢኺ ሰይፊ ናይ ደቂ ተባዕትዮ እኮ ኸ ዓለም በሻዕ ንምንታይ ኣልክ ደኣ ስኽስ ምስ ዋ ሰይፊ ናይ ደቂ ተባዕትዮ ዓለም በሻዕ ዋ ዕስዕስዕስ እንታይ ጌርክ ኣንጻር ሓዊ ክትኮኒ ኣቲ ግለት ግለት ወግለት ቡዳ ቡዳ በቃ ኣንጻር ኣዶናይ ዝኾነ ናይ ቡዳ መንፈስ ዘለዎ ዓብ እስከ ብዛዕባ እዚ ናይ ሞኒካዊት ዘለኩም ሓሳብ ኣብ ቦታ ኮመንት ጸሓፉልና። ኣወል ስዒድ ድማ ነጽምዶ 21 ሎሚ ኣመልኪቱ ዘውፅኣ ሓድሽ መደብ ኣላ ማለት እዩ። ንሳ ድማ እስከ ተኸታቲልና ንመለስ፣ ዘለኩም ጸሓፉልና ርእይቶኹም። ኢና ገሌኹም መተዓብይትና ኢኹም። ሕማቕ እዋን እዩ ናብ ከምዚ ደረጃ ኣብፂሕና። ብዓንደ ርእሱ ኲናት ክኸውን ኣይነበሮን። ነዚ ኩሉ ሽግር ዝፈጠረ ጠንቂ ድማ ንሱ እዩ። ሕጂ ድማ ኣብዚ ካልኣይ እብረ ወይ ሳልሳይ ንብሎ ዘለና ኲናት ንኸይመፅእ ብሓባር ንሰርሕ ኣለና ምስ ትግራይ። ምኽንያቱ ኣቐዲምካ ኲናት ደው ከተብል ክትሰርሕ ኣለካ ኢልና ስለ ንሓስብ። ፅቡቕ ቤት ማእሰርቲ የለን፣ ግን መን ፈጢርዎ እዩ እቲ ሕቶ። ሕጂ እንታይ እዩ ሕብሪ ዓይኒ ተባሂሉ ህዝቢ ኤርትራ ክስጎግ ከሎ እቲ ዝነበረ መንግስቲ ይኹን ውድብ ዘሕድሮ ቂምታ ኣሎ። ስለዚ ንሕና ውፅኢት ናይ ቂምታ ኢና። ቂምታ መዕቆሪ እዩ ዝበልዕ። ገዛእ ነብስኹም ከይትብልዑ ምእንቲ፣ ገዛእ ነብስና ከይንበልዕ ኣነ እስኹም ኩልና። ቂምታ እታ መቐመጢታ እያ ትበልዕ። ዒሕ ክትብል ዓሕ ክትብል ነብስኻ ኢኻ ትበልዓ። ስለዚ ብገዛእ ነብስና ነብስና ኣይንብላዕ፣ ሓራ ነውፅኣዮ ንነብስና። ብረስሓትና ንተሓፀብ ንፅረ። ሕራይ ዝፀንሐና ጌጋታት ረስሓትና እሞ ንሕሰቦ፣ ብኡ ተሓፂብና ንውፃእ። ንዓና ክሕሸና፣ ክሕሸና፣ ፈፂሙ ክሕሸና ንዓና ምእንቲ። እቲ ዕድሜና እንዳርከበ ከይዱ ካብ ቀዳማይ ዙርያ ስጋብ ኣብዚ ዘለናዮ ቆልዑ ነርና። እቲ ኩነታት ኣጋጥም ነይሩ፣ ውግእ ኣጋጢሙ፣ ዕርቂ መፂኡ። ሕጂ ድማ ውግእ ኣጋጢሙ፣ እዚ ዝረኣኹሞ በሰላ ኣጋጢሙ፣ ከምዚ ኢልና ከዓ ክንፈላለ ገይሩና ማለት እዩ። ኣብ መንጎና ዝኾነ ቂምታ ወይ ፅልኢ የለን። ፖለቲካዊ ኩነታት እዩ። ፖለቲካ ከዓ ባህርያቱ እሱ እዩ። ቀዋሚ ዓርኪ የለን፣ ቀዋሚ ፀላኢ ከዓ የለን። ኩነታት ተቐይሩ ኣብ ዝደለናዮ ደረጃ በፂሕና። እቲ ደረጃ እንታይ ይመስለኩም? ህዝቢ ይሓትት፣ እዞም ደቅና ተኣሲሮም ዘለዉ እንታይ ተገበርና ሓይሽ ትብል። ንሕና ድማ ንዝምልከቶ ኣካል ንሓትት። ዝምልከቶ ኣካል ከዓ ነቲ ኩነታት ርእዩ ፍታሕ ገብር ማለት እዩ። ስለዚ ኣብ መንቀሳቐሲ ተራ ዝነበረ ሽግራት ዘለዎም ፍታሕ ተትገብሩልና ኢልና ምስ ሓተትና፣ መንግስቲ ድማ ኩላቶም ብሓባር ፍታሕ ገበረሎም ስለ ዝተባህለ፣ ኩልኹም ብሓባር ፍታሕ ተገይሩልኩም ኣሎ ማለት እዩ። እስከ ምቕጻል ድማ ኣሕዋተይ፣ ከምቲ ኣብ ፈለማ ዝገለጽናዮ ብጣዕሚ ሎሚ ዘሕዝን ሓበሬታ እዩ በጺሕና ዘሎ ማለት እዩ። ሓደ ሓውና ብጣዕሚ ብዘሕዝን መንገዲ ዓርሰ ቅትለት ከም ዝፈጸመ፣ ብፖለቲካዊ ጉዳያት እውን ዝተተሓሓዘ ምዃኑ ንብዙሓት ሰባት ኣዘራሪቡ እዩ ዘሎ። እስከ እንታይ እዩ ተፈጢሩ ዝብል ድማ ተኸታቲልና እስከ ንመለስ ኣሕዋተይ። ብፖለቲካዊ ተቃውሞ ምኽንያት ኣብ ዝበጽሖ ጽዕንቶ ሓደ ሓውና ማለት እዩ፣ ክቡራት ተኸታተልቲ፣ ዓርሱ ኣጥፊኡ ንብዙሓት ሰባት ክዘራረብ ውዒሉ እዩ። እቲ ተቃዋማይ ብምዃኑ ደቂ ዓዱን ከባቢኡን ማራ ብምጽልኦም ከም ዝሕነቕ ገይሮምዎ ወይ ድማ ጽዕንቶ ኣዕሪፎምሉ ማለት እዩ። ብጣዕሚ ዘሕዝን፣ ክቡራት ተኸታተልቲ፣ ሰለያን ኮለላን ዝበሃሉ እውን እቲ ማሕበር ከም ዘበልዎ ጽዕንቶ ከም ዘዕድሩሉ ተዘሪቡ ኣሎ። እዚ ብጣዕሚ ዘሕዝን እዩ፣ ክቡራት ተኸታተልቲ። ኣብ ማእኸል በዓልና ንበዓልና ኮይና ተሓጋጊዝና ኣብ ካሊእ ክንበጽሕ እንዳተገበአና፣ እቲ ከቢድ ህይወት፣ እቲ ከቢድ ሽግር ዘሎ ተሓጋጊዝና ክንሓልፎ እንዳተገበአና፣ በዓልና ንበዓልና ድማ ከምዚ እንዳተገባበርና ክንርኢ ከለና ኣዝዩ ዘሕዝንን ተስፋ መቑረጽን እዩ፣ ክቡራት ተኸታተልቲ። ነቲ ዝሞተ መንእሰይ ድማ ህፃን እዩ ነይሩ፣ ክቡራት ተኸታተልቲ። እስከ መንግስተ ሰማያት የዋርስኻ እንዳበልና፣ ክቡራት ተኸታተልቲ፣ ንመላእ ስድራ ቤቱን መሓዙቱን ድማ ምጽንናዕ እንዳተመነና። ብጣዕሚ እዩ ዘሕዝን። ከምቲ ዝረኣኹሞ እዩ ስደት ብጣዕሚ ከቢድ ናይ ናብራ ስደት፣ ኣብ ወጻኢ ዘሎ ሰብ ጥራሕ እዩ ዝርድኦ። ብዝኾነ ዘለኩም ርእይቶኹም ኣብ ቦታኹም ጸሓፉና። ነዚ ሓውና እውን መንግስተ ሰማይ የዋርሶ እንዳበልና ብኻልኦት መደባት ካብ ንራኸብ ድማ ሰላም ትኹኑለይ ካብ ልበይ እንዳተመነኹ ቻው።